ሰላም፣ ከመይ ትውዕሉ ክቡራት ሰማዕትና? ብሃርሜኒ ሚድያ ንሎሚ ሰሉስ 10 ጥሪ ዝተዳለዉ ሓፀርቲ ዜናታት ሃገራት ኖርዲክ እንሆ። ፈለማ ቀንዲ ነጥብታቱ። ሓይልታት ምክልኻል ሽወደን ኣባል ኔቶ ንምዃን ይዳለዉ ኣለዉ። ኣብ ባህልን ቋንቋን ዩክሬን ዝጸንሐ ተገዳስነት ዩኒቨርሲታት ሽወደን እናዓበየ ምምጽኡ ተገሊጹ። ሽወደን ኣብ ኩሉ ዘገልግል ዲጂታላዊ ስርዓት ክትሃንጽ ከም ዝደሊ መንግስቲ ገሊጹ። ቀንዲ ነጥብታት ዜና ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ሓይልታት ምክልኻል ሽወደን ኣባል ኔቶ ብምዃኖም ብዛዕባ ዝረኽብዎ ረብሓን ሽወደን ኣብ ውጥን ኔቶ ክትጻወቶ ትጽቢት ዝግበረላ ተራን ኣመልኪቶም ንብርክት ዝበለ ኣዋርሕ ክሰርሑ ምጽንሖም ሬድዮ ሽወደን ገሊጻ። ንሰራዊት ምክልኻል ሽወደን ሓዊስካ ብዙሓት ሰብ መዚ ብኣባልነት ሽወደን ኣብ ኔቶ ከም ዝጽለዉ ዝፍለጥ እዩ። ተራ ሰባት ኣጸቢቖም ዘስተውዕልዎ ነገር እንተሎ፣ ኣብ ሽወደን ስልጠና ዝወስዱ ሰራዊት ወጻኢ ብቁጽሪ ክብ ክብሉ ምዃኖም እዩ ክብል ሜጀር ጀነራል ቶማ ኒልሰን ካብ ሰራዊት ሽወደን ኣመልኪቱ ኣሎ። ዓሚ ኣብ ወርሒ ለካቲት ሩስያ ንዩክሬን ካብ እትወርር ንደሓር ኣብ ዩኒቨርሲታት ሽወደን ዝጸንሐ ተገዳስነት ቋንቋን ባህልን ዩክሬን እናዓበየ ምምጽኡ ተገሊጹ። በዚ ድማ ነቲ ቋንቋ ከጽንዕዎ ናይ ዝደልዩ ተምሃሮ ብዝሒ እናወሰኸ ምምጽኡ ተመልኪቱ ኣሎ። ኣብ ዝሓለፈ ኣየት ጥራይ 408 ጀመርቲ ተምሃሮ ቋንቋ ዩክሬን ከም ተመዝገቡ ኣብ ዮቶበሪ ገድም መምህር ቋንቋታት ስላቭ ቶማስ ሮዘን ገሊጹ ኣሎ። ተምሃራይ ዳንኤል ጆነን ብወገኑ፣ ዝወራር ሩስያ ኣብ ልዕሊ ዩክሬን ኣብ ቋንቋን ባህልን ዩክሬን ዝጸንሐ ተገዳስነት ክዓቢ ገይሩ ምህላው ኣመልኪቱ። ሃገረ ሽወደን ኣብ ኩሉ ዘገልግል ዲጂታላዊ ስርዓት ክትሃንጽ ከም ዝደልዩ መንግስትን ሰልፊ ዴሞክራሲ ሽወደንን ገሊጾም። እዚ ኣገባብ ሰብ ሞያ ጥዕና ብዛዕባ ተሓካማይ ዝህልዎም ሓበሬታ ካብ ዞባ ናብ ዞባ ከበጻጽሑ ዝሕግዝ እዩ ተባሂሉ። ዝበዝሑ ሰብ መዚ ሓበሬታ ነዚ ብኣወንታ ከም ዝጥምትዎ፣ እንተኾነ ግና እዚ ዕማም ብዞባታት ክምራሕ ኣለዎ ዝብል እምነት ከም ዘለዎም ንሬድዮ ሽወደን ገሊጾም ኣለዉ። ዞባታት ጠለት ተሓከምቲ ስለ ዝፈልጣ ነዚ ዕማም ንሰን ክመርሖ ኣለወን ዝብል ክብል ኣብ ዞባ ቫስተርቦተን በዓል መዚ ሓበሬታ ኦሃንስ ሆምበር ኣመልኪቱ ኣሎ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ሽወደን ኣባል ኔቶ ንኽትከውን ካብ ቱርክ ቀጠልያ መብራህቲ ትጽበ ምህላዋ፣ እንተኾነ ግና ሽወደን ኩሉ ቱርክ ዘቕረበትላ ጠለባት ክትፍጽመላ ክትጽበ ከም ዘይብላ ቀዳማይ ሚኒስተር ሽወደን ኡልፍ ክሪስተርሰን ኣብዚ ቀዳመ ሰንበት ገሊጹ። ሓደ ካብዚ ሽወደን ከም ዘይትፍጽሞ ዘፍኣመቶ ጠለባት ቱርክ ንሳ እትደልዮም ሰባት ሽወደን ኣሕሊፋ ክትህባ ዝብል እዩ። ዋና ጸሓፊ ኔቶ የንስ ስቶልተንበርግ ብወገኑ፣ ሽወደንን ፊንላንድን ዘድሊ ቅጥዕታት ብምምላእን ቱርክ ዘድሊ ምትሕብባር ክትገብረለን ብኣጽንኦት ተላብዩ ኣሎ። እምበኣር ክቡራት ሰማዕትና፣ ንሎሚ ሰሉስ 10 ጥሪ ዝተዳለዉ ሓጸርቲ ዜናታት ሃገራት ኖርዲክ እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ምሳና ብምጽናሕኩም እናመስገና በዚ ንሰናበተኩም። ሰላም። ሃርሞኒ ሜድያ፣ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።